زمان ملح كندا فطورات يتبدل رقبي لسمع يبرر رفايق بسر زمان ملح كندا فطورات يتبدل رقبي لسمع يبرر رفايق بسر قربابتك زراربون بحدك سرح زي مخال يو الناتشورال زي نبور زبحال قربابتي زي زراربون تقينهم قربابتي زي الرقبون تقينهم قربابتي ناي قربابتي نقر زي قبر تقينهم that's unnatural زي نبوري فلا إذا ما بتنا أفريقيا كونتكست جي تا قربيت بلون أبي أوروبا مسينا ويابزم عبول عالم كتريا خلا خمس قربيت كاوم بزهج جنجي بلان سوون قمت كوابا زخدي جن انتاي قبلي مزغور بيت كاتبو مخان زبصح يرتراوز دليو ኣብ ትግራይ ትገንዘቡ ኢኻ ኢለ ሓስብ ነዚ ፅምዶ እዚ ዝድግፉ ብዕቱብ ዝሰርሑ ኢሊታት ኣለዉ ብኣንፃሩ ከዓ ነዚ እናተቃወሙ ዝሰርሑ እውን ኣለዉ ማለት እዩ ክልተ ዓይነት መልክዕ እዩ ዘለዎ ኣብ ትግራይ ክልተ ዓይነት መልክዕ ዋላት ኣለዉ ትፀልኡ ወይ ከዓ እቲ ኢምፓክቱ ንሪኦ ኣለና ማለት እዩ ከም ውልቂ ከመይ ትዕዘቦ ኣለካ ክብል ይደሊ ከም ማሕበረሰብ እውን እቲ ናይ ኤርትራ ከመይ ኢኹም ትሪእዎ ዘለኹም كفلت إلى اللي يقع تملكتي زي تزسمع دسيولن على الدياسبورا زلو إيرترا وخوني خليه أو تعدي نتمدو زلو جورا ملسي كما يزريو زلو بعين إيرترا إنكر يغلنا تمدو نتيز نبرة ستيريوتايب استقارو كل جنات حلالك كا ناي منبار منفس دمسيس وك ولا كلني مغنياتو أكل نايت بوليتيكا ونسلز نبرة أسيلو كاسس زغليجن عابي مفل اللي جيرلو مجمر يا بزاف عاصم دخل زارب كلنا زبط أنا زنبرة قبر ملسي قطعي نيرو حرق عن نيرو بوجن إيرتراويان كم يركها زخلو حليف كا حتصير كسيه ناب كم زكونتات نخيد دبلا نيرو ده حرق مسب بسفي كريم مجمرة سلايا بيك حبا يدللو كلت يوم زوم زبي سلامتاي كل زي مقابر يا زخونو عوات يخون كسارة نتوم كالوت أب سلطان زلهم برنتي أب تزبي أب تجري زلوا زبي يخون أبي إرتراز زلوا تزبي أيقونة زرب زلوا سلزي سلامسي متكأتا يبلون تونكو خنو بلا زلنا نزل سلامسي كمي غيرنا زبالة سلام نقبرت رح أخذ زارب زلك سلزي سلام بس أم كبارنا نتسأل أيك قبرو زغل ميس كالكوليشن سكالي لنا يخليو زمالات قمزوك زي تجارسين تعودوا كوينات أب تجري كون واي كوينات يدلني إلى تجري وكاب كوينات كده إحنا لطخل من قدلوها أمين قالوا اللي تناي تجري انت يبلو تدلي كوينات بعفار غير زي كدوم يبلو سو واي تجري نبتنا إيرترا كوينات كاب نفسنا بتجري كجبر دلنا نو تجري كعيدلني كوينات كتب لا يدخل كوينات عندنا تدلي خاب خالك غير كجبر خبلي يقولوا يوم تجارو إيرترا تجري بوتانا كوينات كوني يبلو انت ولا تقاومو نختار نأخوني نخردك تو مسبلتنا زوجون تجارو راح يكون بوليتيكانو دوات له
ማእኸሎም ትግራይ ገይሮም ዝቃልሱ ተጋረሉ እሳቶም እውን ንኣብነት መንግስቲ ኢትዮጵያ ዝኸሰሶ ዘሎ ሓደ ንኤርትራ ካብ ሙሉእ ንሙሉእ ካብ መሬት ይውፃእ እዩ እዞም ኣካላት እዚኣቶም እውን መንግስቲ ኤርትራ ምስ ህዝቢ ትግራይን ህዝቢ ኤርትራን ሰላም ክኸውን ድሌት ኣሎ ባይዘወይ ኣብ ትግራይ ምስ ኤርትራ ሰላም ምዃን ናይ ብዙሕ ሰብ ድሌት እዩ ፀገም ናይ ኤርትራ ኦልሞስት overcome ገይሮም ኣለዉ ዝኻንታዩ ስትራቴጂክ ኣላየንስስ ክገብሮ ፀንሐቲ መንግስቲ እቲ ሕጂ ተፈጢሩ ዘሎ መድረክ ናይ ጂኦፖለቲክስ እውን ንናይ ኤርትራ ፌቨር እዩ ዝኸይድ ዘሎ እዚ ማለት እንታይ ማለት እዩ ኣብይ ኣሕመድ ብነፍሱ ተበጊሱ ንኤርትራ ክዋጋእ ዝኽእልን ናይ ኤርትራ ፀገም ክፈጥር ዝኽእልን እዩ ዝብል እምነት የብልናን ብቐደምና ግን ካልኦት ስፖንሰር ተገይሮሞ ኩናት ክገብር ይኽእል እዩ ንዑ ክገብር ዘኽእሎ ዝነበረ ሓይልታት ነይሮም ሓደ ካብኦም ኢማራት እዩ ነይሩ እንተወሓደ ሕጂ ኣብቲ ናይ ቀደም ኣቃውማ የላን ኢማራት ስለዚ ብመንፅር ነዳዲ ንባዕሉ እውን እቲ ነዳዲ ኣብ ዕዳጋ ምጥፍኡ ኩናት ነዳዲ ስለ ዝሓትት ንሱ እውን ዲሌይ ፈጢሩ ኣሎ ድሕሪ ውዕል ፕሪቶሪያ ኤርትራ መንገዲ ሒዘ ታሊ ኣላ ብዛዕባ እቲ ዶባት ትብሎ ዘለካ ብዙ ዘረባ ኣሎ ብግን ኤርትራ እውን ዘረባ ኣሎ ጅስ ኣነ ንዓኻ ክሰማዕካ ስለ ዘሎ እምበር ብናይ ኤርትራ ኣርጊመንት ብዙሕ ኣሎ ግን ግዜኡ ይኮነን እጂ ኣብ ግዜኡ ብሕጊ ዝፍታሕ ከም ዝብለካ ናይ ዶብ ሕቶ ዲማርኬሽን መፅኡ ክፍታሕ ዝኽእል ስለ ዝኾነ መድረኹ ሓልዩ ክመፅእ ኢልና ስለንኣምን ወላቲ መንግስቲ ኤርትራውን ኣብ ገለገለ ቦታታት ከይዱ ዘሎ ቦቱ ከሎ በቲ ብይን ናይቲ ቤት ፍርድናት ናይ ኢሉ ከሎ ግን ንስለ ሰላም ድሓን ክሳብ ኣብ ባይታ ተረዳዲና ጎረቤትና ናብ ዝኸዱና ይብሎም ቀሲልና ክንዘራረብ ንኽእል ኢና ኢሉ ወፂኡ ኢሎ እምበር ክወፅእ ስለ ዝደልውን ኣይኮነን ካብ ኣብ መንጎ ህዝቢ ትግራይን ህዝቢ ኤርትራን ዘሎ ርክብ ከመይ ኢኻ ትሪኡ ኣንግላት ኣለዎ ብውሕዱ ክልተ ሰለስተ ብፍላይ ሕዚ ኣባና እንታይ ዝብል ሓሳብ ኣሎ ኤርትራን ትግራይን ከም ሃገር ኮይና ፅቡቅ ጉርብትና ክህልየና ዝብህጉ ተጋሩ ኣለዉ ኖ ከም ኤርትራን ከም ኢትዮጵያን ኮይና ፅቡቅ ጉርብትና ኣይክህልየና ዝግብኦ ኢሎም ከምኡ ዓይነት ባህጊ ዘለዎም ተጋሩ እውን ኣለዉ ክልቲኦም ህዝብታት ታሪካዊ ምትእስሳር ባህላዊ ምትእስሳር እውን ስለ ዘለዎም ኣብ ውሽጢ ሓደ ሃገር እውን ክሕቆፉ ንደሊ ኢና ዝብል ባህጊ ዘለዎም ተጋሩ እውን ኣለዉ ባና ገፅ ማለት እዩ ናትካ ባህግታ እዩ ጆርጆ ኦኬ ኣገዳሲ ርእሲ እንድዩ ንመጀመርያ ግዜ ከማን ምስ ትግራዋይ ከምዚ ዓይነት ዝርርብ ዘካይድ ዘለኹ ስለዚ ንዓይ እውን ፅቡቅ ፕሮግረስ እየ ዝብሎ ምክንያቱ እቲ ፅምዶ በብወገና ክንብሎ ከለና ሓደ ግዜ ከምዚ ተራኺብና ኤክስቼንጅ ክንገብር ከለና ፅቡቅ ኮይኑ ይስማዓኒ ማለት ብዛዕባ ጉርብትና ፅቡቅ ድያ ይፅቡቕን እኳ ትሕተው ንቡር ኣይኮነን እንድዩ ጎረባብቲ ሰላም ክህልዎም ብሓደ ኮይኖም መፃእዮም ክሰርሑ ናቹራል እዩ ተፈጥሮ እዩ ከምዚ ስኻ ኣነ ንስኻን ተዘራሪብና ንቕይሮ ወይ ንገብሮ ኣይኮነን ጎረባብቲ ክዘራረቡን ብሓደ ክሰርሑ ዘይምኽኣል እዩ ኣናቹራል ዘይንቡር ዝበሃል ጎረባብቲ ዘይዘራረቡ እንተኮይኖም ጎረባብቲ ዘይራኸቡ እንተኮይኖም ጎረባብቲ ናይ ጎረባብቲ ነገር ዘይገብሩ እንተኮይኖም ዳትስ ኣናቹራል ዝንቡር ዘይንቡር እዩ ብፍላይ ድማ ኣብቲ ናይ ኣፍሪካ ኮንቴክስት እጂ እታ ጎረቤት ትብል እውን ኣብ ኤሮጳ መፂና ወይ ኣብዚ ምዕቡል ዓለም ክትሪኣ ከለካ ምስ ጎረቤትካ እውን ብዙሕ ኤክስቼንጅ የብልናን እሱ እውን ግምት ክወሃበ ዝኽእል እዩ ግን እንታይ ክብል እየ ምስ ጎረቤትካ ፅቡቕ ምዃን ዝበዝሐ ኤርትራዊ ዝደልየ እዩ ጀነራል ንኩሉ ኤርትራዊ ሓደ ብሓደ ወኪለ ክዛረበካ ይክእልኒ ግን ኤርትራውያን ኣብ ተፈጥሮናሲ ወላ እቲ ኣግሬሲቭ ዝኾነ ኤርትራውሲ ኪኖታ ኤርትራ ካልእ ሕልሚ የብሉ ኣብ ካልእ ከይደሲ ከምዚ ክንረክብ ከምዚ እንተድውሰኸና ከምዚ እንተዝኾነና ዝብል ኤርትራዊ የለን ክትብል ትኽእል ኢኻ ንኩሉ ክትውክል ኣይትኽእልኒ ኢኻ እንታይ ማለት እዩ ኤርትራውያን ናቹራሊ በቲ ኤርትራ ዕጉባት ኢና እጂ እንታይ ኢና ንደሊ ምስ ጎረባብትና ብሰላም ክንነብር ኢና ንደሊ ተራ ኤርትራዊ ምስ ሱዳናውያን ሰላም ክበሃል ከሎ ምስ ኢትዮጵያውያን ሰላም ክበሃል ከሎ እውን ፅቡቅ እዩ ግን ኣብዚ ሕጂ መደለናይ መድረኽ ምስ ኢትዮጵያውያን ሰላም ከምቲ ንደልዮ ውፅኢት ስለደየ ምፅእ መጀመርያ ዝበዝሑ ኤርትራውያን ነዚ ፅምዶ ብከምዚ እዮም ዝድግፍዎ ኣብ ኣዲስ ኣበባ ዘሎ ኣብ 4 ኪሎ ዘሎ መንግስቲ ብዙሕ ግዜ ምስ ሰላም ክግበር እቲ መንግስቲ ይፍትን እዩ ግን ዘላቂ ሰላም ግን ኣይከውን እዩ ዘሎ ስለዚ እቲ ዝበለፀ ክኸውን ዝኽእል እቶም ጎረባብቲ ህዝቢ ክተኣሳሰሩሎም ብተፈጥሮ እውን ዘተኣሳስር ነገር ስለ ዘለዎም ስለዚ ነቲ ብዝተፈላለየ ፖለቲካዊ መንገዲ ተበቲኹ ዝነበረ ምትእስሳር ንዕዑ ፊክስ እናገበርካ እንድሕሪ ከድካ ሓደ ፖለቲከኛ ኣብ መንጎ እዚኦም ህዝብታት ሰላም ክህሉ ይደሊ ዶ ኣይደልን ኣበይ ክትዕቅኖ ኣለካ ይብል ኣነ እቶም ጎረባብቲ ሃገር ብሰላም ንኽነብሩ የተባብዕ ዳ የተባብዕን
ጎረባብቲ ሃገራት ብሓደ ብሰላም ክነብሩ ተባብዕ እንድሕር ኮይኑ ምናልባት ኣብቲ ባእሶም ረብሓ ኣለዎ ማለት እዩ እቶም ጎረባብቲ ሃገራት ብሓደ ምዃኖም ጎረባብቲ ህዝቢ ሃገራት ንግደፎ ጎረቤት ዘሎ ህዝቢ ብሓደ ክሰርሕ ዘይትደሊ እንተኮይንካ ደን ኣብቲ ባእሲ ናቶም ይትናት ከረብሓ ዘሎ ክትብል ትኽእል ኢኻ ብግምጣሉ ፖለቲከኛ ኣብዚ ሕጂ ንነዊሕ ዓመታት ስለ ዝረኣናዮ እቲ ፖለቲካ ኣብ ህዝቢ ኣተኪሩ ዝሰርሕ እንተኮይኑ ክንድግፎ እዩ ዘለና ምክንያቱ ፖለቲከኛታት ዕድሚኦም 50 ክኾኑ ይኽእል 70 100 ክኾኑ ይኽእል ክሓልፍ እዮም ህዝቢ ግን ነባሪ እዩ ህዝቢ ይቕፅል እዩ ስለዚ ንህዝቢ ከረኻኽብ ዝኽእል ሓሳባት ወላ እውን ከምቲ ንስኻ ትደልዮ ፐርፌክት ሓሳብ ተዘይኮይኑ ክትድግፎ እዩ ዘለካ ባህላ ያኒ እንጃ ብዙሓት ኤርትራውያን እውን በቲ ታሪኻዊ ኣመፃፅኣ ዝነበረ ፀገማት ነቲ ዝምድና ናይ ህዝቢ ብፖለቲከኛታት ስለ ዝዕቅንዎ ሃንጎፋ ኢሎም ዘይቅበልዎ ነዚ ፅምዶ እውን ኣለዎ ግን ኤርትራውያን ከምቲ ብወገን ተጋሩ ዘለው ግን ኪኖቲ ፖለቲካዊ ሓፁር ኬትካ ኣብ መንጎ ህዝቢ እዚ ሰላምሲ የድሉ ድዩ ኣየድልን ድሕሪ ኢልካ ከም ሕቶ እውን ትክክለኛ ሕቶ ክኸውን ዘይግባእ እዩ ሕጂ ናብቲ ኣርእስትኻ ክምለስ ኤርትራውያን ምስ ተጋሩ ብኸመይ ትርእዮ ድሕሪ ኢልካኒ ወል ኤርትራ ጎረቤት ትግራይ ጎረቤትና ንዓና ሰዊስ ዓፋር እውን ጎረቤትና እዩ ሱዳን እውን ጎረቤትና ሕጂ ኣብ ኤርትራውያን ኣብ ሱዳን ክመፁ ከለዉ ዳርጋ ብሙሉና ፅቡቕ ዝምድና ምስ ሱዳን ንደሊ ኢና ኢና ንብል እዚ ኸ እንታይ እዩ ሱዳን ከም ሃገር ከም ፖለቲካ ዋላ ምስ መንግስቲ ኤርትራ ኣታውን ወፃን ዝምድና እንተለዎ ከም ህዝቢ ተገራጭና ይንፈልጥን ኢና ከምኡ እቲ ናይ ሱዳን ፖለቲካ ኣብ ውሽጢ ኤርትራ ናይ ቴሪቶሪያል ኣምቢሽንስ የብል ኣይራን ኣሉን መፅኡ ንኤርትራ ክወርር ወይ ከም ዝገብር ዝብል ሕልሚ ስለዘየለ ኣብ ሱዳናውያን እቲ ዝምድና ናይ ጎረባብቲ ፐርፌክትሊ ዝሰርሕ ባና ኩልና ኢና ንርድኦ ሰፊሕ ዝኾነ ዶብ ኣለና ምስ ሱዳን ግን ናይ ጎረባብቲ ህዝቢ ኢልና ኣይንዛረብን ኢና because this is natural ንዓና ኣብ ኢትዮጵያ ክመፅእ ከሎ ግን እቲ ፖለቲካ ብዙሕ ተራ ስለ ተፃወተ እቲ ናይ ጎረባብቲ ህዝቢ ዝያዳ ምስ ፖለቲካ እናተተሓሓዘ ስለ ዝኸይድ ዝነበረ unfortunately ድማ ፖለቲካ ናይ ኢትዮጵያ እውን እዚ ሕጂ ዘለዎ ቅርፂ ብናይ ተጋሩ ኢሊት እዩ ኮይኑ ስለዚ እቲ ተጋሩ ኢሊት ኣብ 4 ኪሎ ከሎ ዝኽተልዎ ዝነበሩ ኣብ ኤርትራ ምናልባት ኢትዮጵያ ዓብ ስለ ዝኾነ ሰብ ዝያዳ የስተውዕለሉ ናብ ኤርትራ ግን እቲ ካብ ኢትዮጵያ ዝመፀና ተፅዕኖ ንነፍሲ ወከፍ ስድራ ይተንኪፍዋ ነፍሲ ወከፍ ስድራ like 100% ስድራ በቲ ፖለቲካ ተተንኪፍ እዩ ሕጂ እቲ ቁጣዕ ዲኻ ክትብሎ ሕርቃን ዲኻ ክትብሎ ቂምታ ዲኻ ክትብሎ ኩሉ ዓይነት ፀገማት ኣሎ እዩ ኣይነበረን ክንብል ኣይንኽእል ኢና ግን እቲ ቂምታኻ መፍትሒ ስለ ደየምፃልና መፍትሒ እንደለና ሕጂ መፍትሒ ድማ መጀመርያ ምስቶም ጎረባብቲ ህዝብና ሰላም ክንገብር ኣለና እቲ 4 ኪሎ ከይዱ ዝግበር ዝምድና ብዙሕ ውፅኢት ኣይረኣየሉን እቲ ህዝቢ ኤርትራ ስለዚ ኣብቲ ጎረባብቲ ህዝቢ ዝግበር ከም ፅቡቕ ጌርና ኢና ንሪኦ ግን ኣብቲ ካልእትን ሳልሰይትን ሕቶኻ ክንሓልፍ ከም ጎረባብቲ ህዝቢ ጥራይ ኢና ንሪኣ ንሕና ኪኑ ትቕፅል ኣምቢሽንስ የብላና ብኤርትራ ተጋሩ ጎረባብትና እዮም ልክዕ ከም ሱዳናውያን ስለዚ ምስ ሱዳናውያን ኣክቹሊ ኣዝዮም ዝቀራረቡ ህዝቢ እዮም ዘሎ ኣብቲ ዶም ተኸይድካ ብቋንቋ ዝራኸቡ ብሃይማኖት ዝራኸቡ ዝፈላለዮም ከቢድ እዩ ኣብ ዶባት ዘሎ ህዝቢ ናይ ኤርትራ ናይ ሱዳንን ግን we don't have this kind of ብሓደ እንተሉ ዝኾኑ ዶ ገሎ ዝበሃል እዚ ዘረባ እዚ ኢንተርቴይን ዝገብሮ የለና and the same mindset is ኣሎ ኤርትራ ኣብ ትግራይ ክኾን ከለዉ ፅቡቕ ዝምድና ምስ ተጋሩ ክህልወና ጀስት ምስ ዓፋር ክኾን ከሎ ዓፋር ብሓደ ክኾኑሎም እውን ኣይንብል ኢና ኣብ ተጋሩ ጥራይ መፂና ንኽተልዎ ፍሉይ ፖለቲካ የብልና ንሕና ከም ኤርትራ ኮይነ ክዛረብ ከሎ ምስ ተጋሩ ዘለና ዝምድና ምስ ሱዳናውያን ዘለና ዝምድና ከምኡውን ምስ ዓፋር ብህዝቢ እንተሪኻዮ it's the same ፅቡቕ ጉርብትና ክህልወና ኣለዎ ግን ከከም ዘለናዮ ሰላም ክትነብር ከም ትኽእል ድማ ኣብ ኩሉ ዓለም ንሪኦ ኣለና ናይ ግድን ኣይኮንካን ካብ ሓንቲ ሰበይቲ ተወሊድካ ዓቢኻ እውን እኮነ ገዛኻ እዩ ዘለካ it doesn't mean ኣብ ሓንቲ ገዛ ተኣጓጊድካ ክትነብር ገዛኻ ጌርካ እውን ተኸባቢርካ ክትነብር ትኽእል ኢኻ ብሰላም ክትነብር ትኽእል ኢኻ ትሰርሕ ትኽእል ኢኻ ኩሉ ዝከኣል ክትገብሮ ትኽእል ኢኻ ነናትካ ሒዝካ ብዓይኒ ኤርትራውያን ኣነ ከምኡ እየ ዝርዮ ካብ ፖለቲካ ሰጊርካ ዘሎ እቲ ካልእ ካብ ጥቕሙ ኣብዚ ሕጂ ዘለና ካብ ጥቕሙ ጉድኣቱ ይረአየኒ ኣብ ነዊሕ ግዜ ኣብ ኤውሮፓ ዝቕመጥ ኣነ ብፍላይ ኣብዛሓነ ዝቕመጠሉ ከተማ 10 ደቂቕ ብእግርኻ እንድሕር ከይድካ ጀርመኒ ኢኻ ተኣቱ ዶብ ዝበሃል የለን 10 ደቂቕ ብእግርኻ እንተኸይድካ ፈረንሳይ ኢኻ ተኣቱ ዶብ ዝበሃል እንድሕሪ ብመኪና ትኸይድ ኣለኻ ጥራይኻ ትዶብ ትሪዮ ብካልእ ብዘለኻዮ መንገዲ ክሰግሮ ትኽእል ኢኻ ኮንትሮል ዝበሃል የለን ናበይ ሰጊርካ ኣነ ኣይፈልጦን ኢኻ ማን ትዶብ ጀነራሊ እዚ እንታይ ማለት ኪነ ዶብ ኬትካ ዝስራሕ ሲ ንፈልጦ ኢና ኣብዚ ብተግባር ስለ ንሪኦ ዘለና ኣብ ኤርትራ ግን እዚ ሕጂ ክብፃሕ ዝኽእል ኣይኮነን ኣብ ነዊሕ ግዜ ክንበፅሖ ንኽእል ኢና ንዓይ ከምዚ ይመስለኒ ዓመት ኮይኑ ኣሎ እቲ ርክብ ኣብ መንጎ ህዝቢ ትግራይን ህዝቢ ኤርትራን ዝካየድ ዘሎ ርክብ ወይ ከዓ ፅምዶ እናተባሃለ እውን ዝፍለጥ ኦልሞስት ዳርጋ ናብ 1 ዓመት ይኸይድ ኣሎ ማለት እዩ ኣብዚ ዓመት እዚ ኣብ ትግራይ እቲ ገንዘብ ኢኻ ኢለ ሓስብ ነዚ ፅምዶ እዚ ዝድግፉ ብዕቱብ ዝሰርሑ ኢሊታት ኣለዉ
በአንጻሩ ከዓ ነዚ ናተቃወሙ ዝሰርሑን ኣለዉ ማለት እዩ ክልተ ዓይነት መልክዕ እዩ ዘለዎ ኣብ ትግራይ ክልተ ዓይነት መልክዕ ዋላት ኣለዉ ትፀልኡ ወይ ከዓ ኢምፓክቱ ንሪኦ ኣለና ማለት እዩ ከም ውልቀ ከመይ ትዕዘቦ ኣለካ ክብል ይደሊ ከም ማሕበረሰብ እውን እቲ ናይ ኤርትራ ከመይ ኢኹም ትሪእዎ ዘለኹም ክፈልጥ ይደልዮ ወይ ከዓ ተመልከተይ እዚ ተዝሰምዑ ደስ ይብለኒ ኣብ ዲያስፖራ ዘሎ ኤርትራዊ ክኾን ይኽእል እዩ ኣብ ውሽጢ ዓዲ ንፅምዶ ዘለዎ ገብረ መልሲ ከመይ እዩ ዝሪኦ ዘሎ ዝብል ነገር እስቲ ትክክል ፅምዶ ያ ሓያል እዋን ኣቕፂሩ ኣሎ ዳርጋ ንሕና እኳ እቲ ፅምዶስ ከም ኖርማል ኮይኑ ኣባና ክንሪኦ ከለና ምክንያቱ ፅምዶ ብኤርትራውያን ክንሪኦ ከለና ኩናት ተጠዋቢሉ እዩ ኣቢ ሎሚ ደጅምር ወላ ፅባሕ እናበለ ኩናት ይህድድ ነይሩ ስለዚ እንተወሓደ ወላ ተጠዋቢልዎ እኳ ይብል ነ ምክንያቱ ኩናት ኣካል ናይቲ ፖለቲካዊ ኣካይዳ ናቱ እውን ስለዝኾነ እንድሕሪ ዓቕሚ ረኺቡ ከም ብሓድሽ እውን ዝኾነ ክገብር ክእል ኢለ ዝግምት ግን ንሱ ገዲፍካ ሓደ እቲ ቅድሚ እዚ ፅምዶ ዝነበረ ኩነታት ተሪኢኻ እቲ ምትፍናን ኣብ ልዕሊ ህዝቢ ዝነበረ ዳርጋ ናይ ብሓቂ ዝሕዝን ኩነታት እዩ ነይሩ ክሪኦ ከለኹ እቲ በቲ ኩናት ድመፀ ድሕሪ እቲ ኩናት ዝተፈጠረ በሰላም እቲ ኣብ ኩናት ዝወረዶ ህዝቢ እቲ ኣብ ዶብ ዘሎ ኩነታት ክትሪኦ ከለኻን እዚ ብደገ ዘለዎ ናይ ስምዒት ዝነበረ ኩነታት ነንበይኒ ኣብ ደገ ዘሎ ሰብ መራይ ተሓራሪቑ ነይሩ እጂ እዚ ብዓቢ ክፋል ጎዲሉ ሓደ ተሓራሪቑ ዝነበረ ሕብረተሰብ ትሕርቃኑ ክዝሕል ምኻሉ ጥራይ ከማን ከም ዓብዪ ኣቺቭመንት ወይ ከም ሓደ ፅቡቕ ነገር ጌርካ ክትወስዶ ትኽእል ብርግፅ ምሱ ዝመፅእ ካልእ ሓጎዝጎፅ ክህሉ ይኽእል ይኸውን እዩ ግን ብዓይኒ ኤርትራውያን ክንሪኦ ከለና ፅምዶ ነቲ ዝነበረ ስቴሪዮታይፕ ምስተጋሩ ኩሉ ግዜ እናተሃላለኽካ ናይ ምንባር መንፈስ ደምሲስዎ ክብል ኣይክእልኒ ምክንያቱ ኣካል ናይቲ ፖለቲካ እውን ስለ ዝነበረ ቀስ ኢሉ ክሃስስ ዝኽእል ግን ዓብዪ ምፍልሊ ገይሩሉ መጀመርያ ብዛዕባ ፅምዶ ክንዛረብ ከለና ዝመፀና ዝነበረ ግብረ መልሲ ቁጣዕ እዩ ነይሩ ሕርቃን ነይሩ ብወገን ኤርትራውያን ከመይ ጌርካ እዚ ኩሉ ሓሊፍካ ኣብ ሓፂር ግዜ ናብ ከምዚ ኩነታት ንኸይድ ድብል ነይሩ ድሓር ግን ምስ ሰብ ብሰፊሑ ክሪኦም ዝጀመረ ፀላኢ ኣበይ ክሕባእ ይደሊ ኣሎ ክልቲኦም እዞም ህዝቢ ስለምንታይ ኩሉ ግዜ መጋበርያ ዝኾኑ ዓወት ይኹን ክሳራ ነቶም ካልኦት ኣብ ስልጣን ዘለዉ እምበር ነቲ ኣብቲ ህዝቢ ኣብ ትግራይ ዘሎ ህዝቢ ይኹን ኣብ ኤርትራ ዘሎ ህዝቢ ኣይኮነ ዝረብሕ ዘሎ ስለዚ ሰላምሲ መተካእታ የብሉን ትውን ክንብሎ ዘለና ነዚ ሰላምሲ ከመይ ጌርና ዝበለፀ ሰላም ንገብሮ ጥራይካ ክትዛረብ ዘለካ ዲቤት ናትና ከተኩር ኣሎ ባህላ ያነ ከመይ ጌርና ምሉእ ሰላም ንገብሮ ከመይ ጌርና ነቲ ሃጓፋት ቅድሚ ሕጂ ዘጋጠመ ከም ዘይድገሙ ንገብር ከመይ ጌርና እቲ ንሕና ንደልዮ እቲ ዘሎ ዘይኮነ እቲ ንደልዮ ንክበፅሕ ንገብር ኣብኡ ክንሰርሕ ኣለና እናተባህለ ምስ ከደ ኣብዚ ደገ ሰብ ዳርጋ I don't think እጅ ብዛዕባ ፅምዶ ብዙሕ ኣይዛረብን እያ እውን ፍረናቱ ጥራይና ርኢና ንብል ግን እቶም ነቲ ፅምዶ ኣብ ባይታ ክሰርሕዎ ዝግብኦ ይሰርሕዎ ስለ ዘሎ ለንቀነጀብ ሱዳን ኣብ ካርቱም ዝተገበረ ፅምዶ ነይሩ ዳር ኣናዘር ለቨል ምስ ትግራይ ዝጀመረ ምስ ኣምሓሩ ምስ ህዝቢ ሱዳን ምስ ካልኦት ህዝብታት ኢትዮጵያ ክኸውን ምጅማሩ this is very good step ከምና ዓበየ ክኸይድ ክኽእል ኣለዎ እናሰፍሐ ይኸይድ ኣሎ ስለዚ እቲ ውፅኢት ድማ ኣብ ትግራይ ዘሎ ኩነታት ክሪኦ ከለኹ ብዙሕ እንድዩ ዝሕቆን ዘሎ እቲ ትግራይ ኣነ ክሪኦ ከለኹ ግን ናብ ፅቡቅ ገፁ ዝኸይድ ዘሎ እዩ ዝመስል ምክንያቱ ተጋሩ ናይ ትግራይ ረብሓ ዘለዎም ጥራይ ጉዳይ ናይ ትግራይ ኣብ ትግራይ ክውሰን ኣለዎ ዝብሉ ኣለው ጉዳይ ናይ ትግራይ ኣካል ናይ ኢትዮጵያ ስለ ዝኾነ ኣብ ምስ ኣቢ ክንሰርሕ ኣለና ዝብሉ እውን ኣለው ናይ ተጋሩ ጉዳይ ኮይኑ ኣነ ሓንቲ ናተሪቶ እንተያ ትግራይ እዚ ሕጂ ዘላቶ ካብ ዝሓለፈ 7 ዓመት እዚ ሕጂ ዘላቶ ኩነታት ስለምንታይ ኣጋጢሙ ድሕሪ ኢልካ ናይ ትግራይ ናይ መርሕነት ፀገም ብላብላ ኢልካ ተፀጋግዖ ትኽእል ኢኻ ግን እዝንዳት ሓደ ዓይነት መርሕነት ኣብ ኣዲስ ኣበባ ኮፍ ኢሉ ኣሎ እቲ ፀገም ናይ ትግራይ ግን ናባእሰ ይኸይድ ኣሎ እንድሕር ትብል ኣለኻ ኣብ ካልእ ጓል መንገዲ እንታይ ዘጠምት ኣለካ ለትሰይ ውዕል ፕሪቶርያ ሰላም ኣምፂኢልና ኢልካ ሰላም እንድሕር ኣምፂኢልካ ባጀት ናትካ ምልክት ሕቶ ከኣቲ ይግባን እዩ ባጀት ማለት ንሓደ ሰብ ኦክሲጅን ማለት እዩ ድሕሪ ኣካል ናይቲ ሃገር ክትከውን ዘልየካ ኮይኑ ምናልባት ከውሕደልካን ከጉድለልካን ንኽእል ባጀት ናትካ ክሓፅረካ መድሃኒት ኣያቱን ይኽብለካ ገለ ክብለካ እንተደልዩ ዲስ እዚኣቶም እኮ ወር ክራይምስ እዮም ገበናት እዮም ኣብ ዓይኒ ሕጊ ክረአ ከሎ ንህዝቢ ረድኤት ድዩ መድሃኒት ድዩ ማይ ድዩ ልቹ ድዩ ገለ ዌፐናይዝ ክትገብሮ የብልካ እንተዘይብልካ የብልካ
ከለካ ግን ራሽን ክትገብረሉ ንሰብ ቡጌርካ አቂንካ ክትቦ እዚኣቶም መሰረታዊ ህዝቢ ታብ ትግራይ ዘሎሲ ጸላይናቷ ተኪሩ ጸላይናቷ ነጽሩ ይክሰርሓሉ ዘገድዶ ምክንያት ይመጻሎ እቲ ፌክ ዝመስል ዝነበረ ነገር ወናታለ ይኸይዳሎ ቡ መጠን ደማቲ ረስኒ ይብርታዓሎ እጂ የፍራህኒ ኣነ ኩናት ገለገጽ ኸይከይት ጉዳይ ሰብኩ ጉዳይ ደልዮኔ እንድሕር ነዊሕ ዋን በዚያ ቀጽሎም ብናተይ ርዲት ቲ ኣብ 4 ኪሎ ዘሎስ ተስፋ ቆርጽ ዝኽል ኮይኑ ይስማዓኒ so at the end of the day ጽምዶን ተጋሩ በኒ ክሪወሎ ባህላያነ ኤርትራ ተጋሩ بفصوم كتناق زي تغل ليفرج مالتاي مالتي مسكالي سب كتزرارب كلها بمنتاي كتفرارو تخل اب تግራይ ኮ ፊል ካሲ ና4 ኪሎ ዘሎስ እንታይ ተፈራሮ ክትወጎ ስለዘለ ኸጥራ ዲኮን ካሲ እንታይ ስለዘለካ ተፈራሮ ተል ንሱ ባጀት አለው መድኃኒት አለው ገንዘብ አለው ኤሌክትሪክ አለው ባንክ አለው ኤቭሪቲንግ ካት ከገብራካ ይخلي ሶ መፈራሪ ብዙ ሌቨሬጅ አለው አብለለ ኸድለት ከገብራካ ትግራይ ኮ ፊልካ እንታይ ሌቨሬጅ አለካ well if you نتنا كجغرافي تتكلم كالو إيرترا زبها لفرج على كذا زمالت دحر تغلال تدخل كلام خينكا شجري أنا بإيرترا خيدك فتح خليك تبل تغلقها حرّي مس إيرترا كتباس كتعرق هيدا لخان هذا تجراوي اللي تاب تجراي كفيلو إن إيرترا قوانيوسي أنت يكرب عزق واي مس إيرترا مبعسي أكان لا بوليتيك هاك هونكيلو إيرترا قوت وركات دليل الله وين نادي سابق قمت له وين فلك تأباي قدب كوزلكم يبلت إن إيرترا زلوا تسقطات غوليو we don't need anything تجرعنا إيرتران زي ناتنا يندلن ناتنا دماين هبن يزب إيرتران زلوف زوج زي كميو زمالة مالتي تجارب بس إيرترا بزمدنا كرب عقلية مسانا ركبيه باللاند حريلهم دما يقول دوينا نبل إحنا نبر إيرترا تشجر سلاميدنا in fact أنا كم إيرتراوني audience ناتين تازبلهم نتوم audience ناتكاونا البات حدش كونا مولي إيرترا بتهرجوم نستيتوبيا سلام تفتيرة أبي إثيوبيا تزقعت هجر كونا يدليان يعني إثيوبيا سلام كان قبرنا غلنا بس استراتيجيكلي أبي إثيوبيا ديبندنسي كفترة هيدا اللي يعني إلكتريك كاباتهم حسوري إننا خنوسد نو this is weaponized كقبروا يم إثيوبيا نزي إلكتريك هيبامكا نزي أنت ديجي يركا قرص أكاك وليم anything كابي إثيوبيا زمس أبي إيرترا خنقبر لنا وين كاب كهلا عالم كندلي لنا هير دا إثيوبيا نقبر نقدي strategically analyzed خونا له زخونة dependency دماغ فتر يبلون ونياتو نشتي هاجر سلزو هنا نشتي نجار أبي إثيوبيا كنت قاعد تجمعنا كم تصواريهم كنت كموه سلزي إيرترا كل جزء كابي إثيوبيا استفدت نايت عاديو نكال ناي مقبديو نجاراتاسي أبي إثيوبيا استقع كوني يبلون زبل من تعلن سلزي تاي مالتيو إيرترا بمسرتو نفسنا هنكلا لنا نبلا لنا تجارو بس إيرترا بمسقعهم بزعك ربحو يقول بحلا يعني إحنا عين ربحنا بلا اللغة نقدر أنا ونيربحنا جن generally تجاروس مسيرترا مسرح دواتهم كوني يسمعني زمالت جن حماق بسلا كله خلي بوجن تجرايون قصالنا زي بلوز مدنا أنت جبرنا يو مس توبيا كم كلام انتقلناون سلطاون كملنا نغلينا زي الامبيشن سونا له حركاس أديس أبا عند هري بوليتيكا ومنبرت أي محادثة مغلس كم كورونا يكلني سلازيتي نت بوليتيكا اللي أديس أبا كبهجون عين بور كوني سمعنا جن أبشر زلوا سب يربع ده كابت بوليتيكال structure ناتكم وسانيو أنا قربت لك كابت التغاف أنت تلا اللغون بغير باخت بوليتيكا ناتكم زكاة لسه بايكم كن طلقنا ونحكي إن لسه حسوكي إذا دام زكاة اللغة جورجو إيرترا خابز صندوزي تأتربح نمتع صندوزي دلياتو إيرترا جيت صمدنا أنا بقول الربح اللوي اللي إذا أمن أنا حركة متزبلا كذا اللغة تهزب السلام كجبر كله نيرترا قدامي تسألوت ناتنا معبالي كون سلامي سألوت ناتنا سلام أورد لنا أنا بالكل جزء نسأل لنا كنديرترا ونسلام زدليو سبيل so like salam is a very expensive thing نانا أدي سلام رأي تنمل عدمية probably سترا بيتاونكم أي رايون أبويكم واقعنا سلام سي بزيد بركاهي وتخاتعكنا سلزي إيرتراوين سلامنا بحكينا ندلي حجي مستقارو سلام كفتر كله من البات نزخونه يقوم مس كالكوليشن هاي كوينات كوجد سلازغل سلام مستقارو يقوم مس أفارز قبر أزياء قداس بحالتينا مغنيات بوي كوينات كمت بسماي متسني whatever it is بز بوتات زي كمت سلازي سلام بس أم قبرنا نتسأل أيك قبرو زغل مس كالكوليشن سكالي لنا يخليو زمالات قمزوك زي تقارو سيني تعود كوينات بتقراي كهم واي كوينات يدلني إلى تقراي وكاب كوينات كده إحنا لطخل من قدلوها أمين قالوا اللي تناي تقرأ انتهي بلو تدلي كوينات بعفار غير زي كدوم يبلو
so why ትግራይ ናብትና ኤርትራ ኩናት ካብ ነፍሳና ብትግራይ ክገብረ ደለና ነው ትግራይ ካይደልን ያ ኩናት ክትብላይ ትኽእል ኩናት አይደልና ተደሊኻ በኻልካ ጌርካ ግበሩ ክብሉ ይኽእሉ እዮም ቶም ተጋሩ ኤርትራኻ ትግራይ ቦታ ናይ ኩናት ክኸውን የብሉን ትብላላ ምክንያቱ ብትግራይ ዝመጽእ ጸላይ ከቢድ እዩ እቲ ጂኦግራፊ ናይ ትግራይ ናይ ኤርትራን ክትሪኦ ከለኻ ጎበታት እዩ ነቲ ኩናት ከቢድ እዩ ዝገብሮ بعصب زمت بعفار زمت كوينات قليل بلا كلام كل كوينات كبيرنا أنا actually كوينات بالين دلنا هنا كوينات is something أراويتي كوينات أبرسير تراي معناته وتدرس لزغنا قلنا برات نفلتينا برات تايجبر نفلتينا كوينات تايجبر كم يرتراو كوينات زفور هو سبيله يرتراون كوينات كل يوم قال ما لي بعل نو كم يرتراون إنه كوينات زيد اللي سبيله ولا تمرحنات يزبلك ولا تمرحنات they would do نوح حكات كدخوليه ابنات ناتو مراتنا هو حسي they're not the biggest fans نير تراينس عرفتو ما يكون نوح وان بسنك زي اليتنا هو حسي بزح واقا غز خفليت ابي ارترا مرحنا زلو فميل ز امن زنبرين عمتات نساتهم حقات غيرهم سو واحد كسرح مجمارهم سي كند من تاي كوينات كم زي اليوم بزي غاتر كوينات بحال كاستمغروا يدلونيوم كاتمو ما يدلونيوم ولكن عوتلو نغلط قينا مبزعدم ايرتراين اب كوينات بيتبيا خنسعر نغلينا زبل امنت يبلنا ايرترا بارات كيلو سرعات تغير يا زبل امبيشن سايسمع كلهم انا they never say that and بحبوا مستير لهم دحيلناون it doesn't reflect نعوز الاولى ان ريال لنا mobilization ايت منغستي يقون اكايدان ايت منغستي يقون the government doesn't have any ambition نتي بلصقنا ابارات كيلو خيدون كيرومو نعو قيرو كم تجلجل زبلو ابي اثيوبيا بريزيدنت كوني بس نانسن نسنا يكري يخلو ايرترا سلام سلندلي اتي سلام دما عبدنا بموحس تراي واصاناني that's why دما مستغارون صمد مزام حرغن صمد نسكالغن صمد دللنا ابارات كيلو زلو منغستي بتدغاغامي كوينات كم زلني ايرتراوي نغرلو اي تعمنن سلو زلو مبر حسب كوسدي ايرترا كوسدي 5 قبري سلا زبل زلو ايرتراو ناتشرالي از كوينات زي بخمي كان وغدو نخل بالسودان ده نخون مستغار دون اركنات نفتر ولا اون قدم صلات نامنا تغاروس كما غيركا غليبلوني امناي كوينات عشكا ولا مس ديت فتوسب كتتعرارخ انا ولا مس زي فلتصب اركنات فتر عشان كاب كوينات كمات that's why بخمس لنريوت لنردوم تزبي كالتيفو تقبل وانا تكونات كوينات عين دلنا سلنا بلزلنا الكوينات كترف زغل عين زمدنا دما هاجد داسو سلو زخونه بخما عين سلنريو زلنا انا تي I don't know تحت exactly أبي بوتها قريت أيام لغة I don't know. تمدو زدقوا أكلات لو تجري ببركي إليت زقاومون له تم زقاومو مس سرعة بلسقنا ركز لهم تجارو ترى يكونوا ولا مس سرعة بلسقنا ركز يقولهم تجارو بوليتيكانو دواتون يقاوموا كفت زقاومو حدث وقدم زل على الكلكة ببركة علمون بتاريخون الزرعة أو كينات أو زنورو عدتات نورماليزيشن كمت خلو كجبروا زجبهم ثم عنده تقاسكم حق سرعة حالهم ساعتهم يوم زجبروا ساعتهم يقدموا إيو سعجيب تاريخ تزارب كلها كحزا كابا خلو تسأنا حدا ناس نتنا يرتراك ما تخلو هي هذاك حسايب النادن أنا يرترا 3 عامات جزيت كم استجازتن يرترا ناس نتا كم زرهبتن من إثيوبيا هو واحد زمر حزنا برا من إثيوبيا يفلت نيرو preparation استجير ده شو كحسات قبيلة ده زررب زتخايدو من كسير تراخه نسلم انتي نشللي لو مغنياتو هو حتنا بعلو كبرخا سلازاتو كبرخاتيو اديس ابا كم حضرك جمر كله اتقدمي زنبره منغس بزو سلازي غرفلو مسانا برخا زنبره ولا كو اديس ابا انتاتو سومز فطروا يكون صقم بمبال نساتومن كمانا اغروم استخلو زلو يم سلازي يا صقم عليو صقم نيريو جن نقدو فدحان مس غزي كلك بصح كلتيو يفالالي جورجو كلتيو يفالالي افتي كلتيوم بحدنا تقالسو زنورو دواتيوم كم تلو لخا كردادون يخليو ابزي جن كلتا حرحتكا ويكا نسو كفكا كينات زنوركا اكلات خطخون زلخا هزتاي كل لي مشيلكا تو تقاومو نخترنا اخاوني نخرداكا تو مسبلصقنا زوغون تغارط راح يكون بوليتيكانو دواتلو ማእኸሎም ትግራይ ገይሮም ዝቃልሱ ተጋረሉ እሳቶም እውን ናውነት መንግስቲ ኢትዮጵያ ዝኸሶ ዘሎ ሓደ ናይ ኤርትራ ካብ ሙሉን ሙሉእ ካብ መሬት ይውፃይ ዞም ኣካላት እዚኣቶም እውን መንግስቲ ኤርትራ ምስ ህዝቢ ትግራይን ህዝቢ ኤርትራን ሰላም ክኸውን ድሌት ኣሎ ባይዘወይ ኣብ ትግራይ ምስ ኤርትራ ሰላም ምዃን ናይ ብዙሕ ሰብ ድሌት እዩ እዚ ዘይደሊ ሰብ ኣሎ ኢለ ኣሓስብን ኣብ ትዕዝብተይ ዘለውን እሱ እዩ ዋላ ፖለቲካን ውድባት ኣሎም ምሁራት ኣሎም ሚሊታት እዚ ይደልዩ
تفعلي فطر زلوا تأيو تقدم زولكها حدث أو لعلة تجريت أنت تفتم إلنا نعمل سرعات سنهالوه وي ما تقولوا تهيك أيره ولا كان يحق قداي بروسس زوسد مثلا اعتزاد لي وزي شهر أكل أتيو خطنو يقبأ يزول حساب تقرأه كا نقدر أقدمه حفلت أخند مهاب حزون دنيز جبرن بو قتل زهر أنا ريتشتات مهاب يوم زك أو مي أخولا كذا اللي حزين أقومت أتينا نتي نمهادوني حزي بوجن تقرأتهم تمر زرق فوقه قالوا عملت أبي حزون كورنا متيو سلازم سير ترخن تحاورن ولا مسيت أنا يوهن تحاورنا دحنتنا دحنت قداي جيران دوسلو تقارلو بحثيو تمرو مالتنا دحنت قداي أو دحنت خناتات لنا سلازم دحنتنا خنا وحس قدميا دحنت يزمت زول ما تكرر لهم تم زرقفو يرداني أنا مالتي نايتهم زقاومو زقربل كازلهم بتدغاغامي تم زرقفو حدا أو بلاتفورم زيون أمس يفلتي قالت تقلص زلخ حساب بتوصل ملكعون تخنا تمساسل حساب نتسلزلهم بزح حدا عينت حساب كي خننا نايت بوغن تግራይ قوم زلعل كازلخو كاب منجس ኢትዮጵያ ሮይ ዝኾነ حدا ጋር መጻለን ኤርትራ ኣብዚ ጉዳይ እዚ ኢድ ተጋሩታይ ክኾን ኢኹም ትሰርሑ ዘለኹም ማለት እጅት ትትብሎ ዘለኻ በሐፈሻ መጀመሪያ እቲ ኣብ መንጎ ትግራይን ኤርትራን ዘሎ ፀገም ኣብዚ ኩናት ናይ ትግራይ ጥራይ ዝጀመረ ጌርካ ይትወሰድ ደሞ ነዊሕ ዝገበረ ሱር ዘለዎ እዩ እቲ ፖለቲካዊ ፈላላይ ነዊሕ ስለ ዝገበረ ኣብ ሓፂር ግዜ መፍትሒ ክረክብ ኢልካ ምፅባይ ቁርብ የዋህነት መስለኒ ግዜ ክወሃብ ኣለዎ ከምተን ኩናትን ባእስን ግዜ ዝወሰደ ሰላም ካቀሲሉ ይመጽእ ሕጂ መንገዲ ሰላም ተጀሚሩሎ እንተ ወሓደ ድማ በመንግስት ደረጃ ደኮነስ በህዝብ ደረጃ እዩ ሰኻና ሚዲያ ፐርሰን ሰቢኻ ኣነ ድማ ናይ ሚዲያ ሰብየ ፀገም ኣሎ መንግስታት ከፊሎም ክረዳድኡሉ ዘለዎም ምሁራት ከፊሎም ክዘራርቡሉ ዘለዎም ክፈትሕዎ ዘለዎም ኣነ ንስኻን ነቲ ህዝቢ እንታይና ክነስምዖ ዘለና እዚ ትብሎ ዘለኻ ገለ ብፍላይ እቲ ናይ ገበናትን ገለ ንሱ ዝምልከቶም ሰባት ሒዞሞ ተዘራሪቦም ከፍስልዎ ዝኽእሉ እዮም ለባማት ኣለዎ ህዝቢ ብኽልቲኡ ወገን ነዚ ጉዳይ እዚ ድማ ክሓልፍዎ ይክእሉን እዮም ንሰብ ተተቐቲሉ ተተበዲሉ ብኸመይ ተደቃቕሶ ጋር ዝፈልጡ ህዝቢ እዮም ስለዚ እዚ ጉዳይ እዚ ናብ ሰላም ገጽካ እንድሕር መፂኻ መዕለብ ክረክብ ዝኽእል ነዚያ ተዘረባ እዚኣ ዓፅየ ክኸይ ስለ ዘለኹ ኣነ ንስኻን ጥራይ ክንፈትሖ ንኽእል ነገር ጉዳይ እውን ኣይኮነን እቲ ዘሎ ፀገም ግን ኣክንዲ ኣብቲ ዝፈልየና ልክዕ ከምዚ ኣነ ይብል ኦርቶዶክስን ሓደ ካቶሊክን መፅዮም ኣክንዲ ሙሉእ መዓልቲ ኣነ ዲያቆኑ ኣነ ዲያጌጋ እናተባሃሉ ዝበኣሱ 70% 80% ናይቲ ቅዱስ መጽሓፍ ናይ ክልቲኦም ሓደ እዩ ኣብቲ ብሓደ ዝገብረካ ብሓደ ዘይትፅሊ ኣብቲ ብሓደ ዝገብረካ ዝበስሕ እናሃለወካ ኣብኡ ብሓደ ዘይትሰርሕ እተን ዘለዋ ኸፍልልያት ሚእትኻ ሚእት ኣይከውን ንሱ ቀሲልካ ተብሎ ኣብተን ዘሕብራኻ ግን ብሓደ ኸይድካ እንድሕር ኸይድካ ሂወት ቡይ ዝጥዕም ፖለቲካኻ ብኸመይ ይሰርሕ ዝፈላለያ ከኣሜር ስዊስን ጀርመን ማዓድ ዝፈላለዮም ኣለዉ ግን ብሓደ ዝገብሮም ካብዙሕ ኣለዉ ኣብቲ ብሓደ ዝገብሮም ይኸዱ እዚ ንግደፎ ኣብቲ ናይ ብሕጂ ናበይ ገፁ ክኸይድ ካብ ኢትዮጵያ ክመፃ ዝኽእል ሓደጋ ንኤርትራ የስ ንኤርትራ ካብ ብልፅግና ሓደጋ ክመፃ ይኽእል ግን ንሕና ናተይ መረዳት ኣብዚ እዋን እዚ ፀገም ናይ ኤርትራ ኦልሞስት ኦቨርካም ገይሮም ኣለዉ እዚ ኻ እንታይ ስትራቴጂክ ኣላየንስስ ክገብሮ ፀንሐቲ መንግስቲ እቲ ሕጂ ተፈጢሩ ዘሎ መድረኽ ናይ ጂኦፖለቲክስ እውን ንናይ ኤርትራ ፌቨር እዩ ዝኸይድ ዘሎ እዚ ማለት ማለት እዩ ኣብይ ኣሕመድ ብነፍሱ ተበጊሱ ንኤርትራ ክዋጋእ ዝኽእልን ናይ ኤርትራ ፀገም ክፈጥር ዝኽእልን እዩ ዝብል እምነት የብልናን ብቐደምና ግን ካልኦት ስፖንሰር ተገይሮሞ ኩናት ክገብር ይኽእል እዩ ንዑ ክገብር ዘኽእሎ ዝነበረ ሓይልታት ነይሮም ሓደ ካብኦም ኢማራት እዩ ነይሩ እንተወሓደ ሕጂ ኣብቲ ናይ ቀደም ኣቃውማ የላን ኢማራት ስለዚ ብመንፅር ነዳዲ ንባዕሉ እውን እቲ ነዳዲ ኣብ ዕዳጋ ምጥፍኡ ኩናት ነዳዲ ስለ ዝሓትት ንሱ እውን ዲሌይ ፈጢሩ ኣሎ በቲ ናይ ነዳዲ ዝመፅእ ዘሎ ፀገም ድማ እቲ ዞባ እውን ይቀያየር ኣሎ ኤርትራ ድማ ፅቡቕ ዝኾነ ስትራቴጂካዊ ርክብ ምስ ዑድያ ምስ ግብፂ ዝገበረቶ እውን ኣገዳሲ ተራይ ነይሩ ምክንያቱ ፀላይኻ እንታይ ይገብር ጥራይ ዘይኮነስ ኻ ብኸመይ ካውንተር ትገብሮ ስፔሻሊ ምስ ግብፂ ስትራቴጂካዊ ዝምድና ምግባራ ኤርትራ ካብ ሓሊፋ እውን ናይ ዲፈንስ ዝምድናታት ምግባራ ምክንያቱ ግብፂ
ኢትዮጵያ ናብ ኤርትራ ክትመጽእ ስለ ዘይደልዩ ንዓና ስለ ዝፈትው ዘይኮነ ንረብሖም ኤርትራ ምስኦም ተኾይና ዝያዳ ጸብለልትነት ክህልዎም ሌቨሬጅ ክህልዎም ስለ ዝኽእሉ ንኤርትራ ሓለፋ ክገብሩላ ግዴታ ኣለዎ ምስቲ ናይ ኒል ጸገም ስለ ዘለዎም ኤርትራ ድማ ጽቡቅ ገይሮም ካልኩሌት ገይሮም ምስ ግብፂ ሞር ኢን ዴፕስ ዝምድና ይገብሩ ምህላዎም ንኹሉ ክመጽኦም ዝኽእል ብድሆታት ሓጋዝ እዩ ምስ ሱዳን ምስ መንግስቲ ሱዳን ምስ ህዝቢ ሱዳን ጽቡቅ ዝምድና ምግባሩ እቲ መንግስቲ ኤርትራ ነቲ ካብ ብልጽግና ክመጽእ ዝኽእል እውን ጽቡቅ ገይሩ ካውንተር ገይርዎ ታተርፍ ነበረት ምስ ትግራይ እያ ትግራይ is very crucial ኣነ ከናተይ ፐርሰናል ሪቶ ኢትዮጵያ ኣብ ዘይ ትግራይ ሓያል ኣይኮነን ባህላ እየ especially ኣብ ናይ ኩናት ዓውዲ ክትመጽእ ከለኻ ኢትዮጵያ ማይነስ ትግራይ ንኤርትራ is not a danger ስለዚ ትጽምዶ ምስ ተጋሩ ዝግበር ብዓይኒ ይርአ ኢትዮጵያ ምስ ተጋሩ ከለውን ርኢና ነቲ ኩናት ከቢድ ነይሩ ትግራይ ንነፍሳ ወላ እውን ንኤርትራ ዘይኮነስ ነፍሳ ጥራይ ሓልያ ትኽእል ኣብቲ ኩናት ተደያትያ ንኤርትራ ዓወት ኢለ ዝቆፅራኒ ስለዚ ተጋሩ just to do ንተጋሩ ዝጠቅም ኩናት ካይጠቕመኩም ኒ ዊናው ዳት so እዚኣ ጥራይ ምግባር ከማን ንኤርትራ ኣድቫንቴጅ already ህዝቢ ትግራይ ከይተተንከፍ ኣብቲ ኩናት ምድሓኑ ንኤርትራ ከም ኣድቫንቴጅ ኢና ንቆፅሮ ምስ ኤርትራ እንተኮይኑ ድማ እቲ ኩናቱን ጠቕላላ ክጋጥም ኣይክእልኒ ኣብ ልዕሊ ድማ ህዝቢ ዓፋር ዝግበር ዘለዎ ንሪኢ ኣለና ንሱ እውን ሓየለ እንድሕር ኸይዱ እቲ ብልጽግና ነቲ ዓዱን ክቆፃፀር ኣይከኣለን ኣሎ መጠን ብዙሕ ኤርትራ ጽቡቕ ምስ ህዝቢ ዝምድና ዝገበረቶ ብመንፀር ድማ ነቲ ክገብሮ ዝኽእል ወታደራዊ ዕንዳራታት ተሓፅሮላ ቡ ጌርና ድማ እቲ ናይ ጌጋ ቅማረታት ናይ ኩናት ከታርፎ ይኽእል እዩ ዝብል እምነት ኣለኒ ግን ስቲል ኣብይ ኣሕመድ ክሳብ ዘይወረደ ካብቲ ስልጣኑ ናይ ኩናት ተኽእሎታት ከም ዘሎ እየ ዝኣምን ኣነ ማለት ብወገን ትግራይ ጽምዶ ክኸፋፍለና ኣይግባእን ኢለ እየ ዝኣምን ኣነ ደገፍትን ተቃወምትን ኮይና ክኸፋፍለና ኣይግባእን እየ ዝብል እዚ ኾን ዘሎ ነቲ ብሄር ንዘለና ተሓላቕነት መሰረት ብምግባር እዩ ገለ ናይ ህላዊ ጉዳይ እዩ ጽምዶ ኢሎም ተሓላቕነት ንዚ ብሄር በዚ መገዲ ኢና ነረጋግጽ ይብሉ ገለ ከዓ ከም ብሄር ንዝተፈጸሙና ገበናት ኣፍልጦ ከይረኸብና ብውሕዱ ሕዚ እውን መሬትና ተታሒዙ ጽምዶ ክገብር እየ ምዋል ብኻልእ ባህላ ካብ ፌደራል ክመፅኦም ንዝኽእል ሳዕቤን ባዋና ክዋፅእ እውን ዓውዲ ኩናት ክገብሩና እዮም ዝብሉ እዚ እውን ብኻልእ ኣብ ባህላ ከም ትግራዋይነቶም ነቲ ብሄር ክብሪ ነቲ ብሄር ድሕንነት እዩ ዝብል ሓሳብ እዩ ዘሎ ማለት እዩ ስለዚ ኣብቶም ዝለዓሉ ነገራት ንምፅዋብ ክውሰዱ ዝኽእሉ ነገራት እዮም ማለት ኣንስኻና ነውጋዕልና ኣይኑ ሓንቲ ወልካ ኢኻ ንስኻን ስለ ዘውጋዕና ዝፍታሕ ነገር ኣሎ እዩ ማለት ኣይኮነን ከም ናይ ፖለቲከኛታት ዝገብርዎ ነገር እዩ ግን ከም ወግዒ ከም ታሪክ ዝነገረና እንታይ እዩ ንምባል ስለ ዝደለኸ እየ መጀመርያ ምስ ኤርትራ ጽምዶ ንተጋሩ ክመቓቕሎም ኣይምተገበን ባህላ እየ ውዕል ፕሪቶሪያ ምስ ብልጽግና ተገይሩ ፈረምታ አካላት ህወሓትን ብልጽግናን እዮም ነይሮም ፌደራል መንግስትን ህወሓትን እዩ ነይሩ ኣብቲ መጀመርያ ህወሓት ስለምንታይ ፈሪሙ ዝብል ዲቤት ከም ዝነበረ ይዝክራ ነቲ ጌታቸው ረዳ ካብ ናይሮቢ ድዩ ወላ ካብ ፕሪቶሪያ ምስ መፀ ኣብ ቢቢሲ ድዩ ገለ ዝገበሮ ስትሬንጅ ዝኾነ በዲሆሞ ነይሮም ስለምንታይ ህወሓት ፈሪሙ ቲዲኤፍ ኮይኑ ትግራይ ኮይና ኢና ተቃሊስና ንሕና ህወሓት ከመይ ገይሩ ነዚ ቃልሲ ይወስዶ ዝብል ዘረባ ነይሩ ግን ህወሓት ንክፍርም በሽም ህወሓት ንክፍርም ናይ ብልጽግና ናይቶም ኣሸምገልትን ድፊት ከም ዝነበረኻ ይግለጽ ነይሩ ምክንያቱ ህወሓት ብሕማቕ ሽሙ ኣበላሽና ስለዘለና ህወሓት እንድሕሪልና ንከተፍርሶውን ዕድል ክበና ይኽእል ዝብል ካልኩሌሽን ዝነበረ ይመስለና ኣነ በዚ ኮይኑ በቲ ህወሓት ፈራም እንድሕሪ ኮይኑ ህወሓት ክትስርዞ ይትኽእልኒ ኢኻ I mean why are they not concerned about this ንፈራማ ኣካል ናይቲ ውዕል ፕሪቶሪያ ህወሓት ዝበሃል ውድብ ይፈሪሙ ኢልካ ንህወሓት ከመይ ጌርካ ተድምስሶ ንዑ ሰሪስካ ኸ ውዕል ፕሪቶሪያ ከመይ ገይሩ ክቕፅል ይኽእል ኢልካ ክትዛረብ ትኽእል ኣነ ዝሪኦ ዘለኹ ተጋሩ ናብ ኤርትራ ዝግበር ዘረባሲ ኣይረኣየንን እዩ እንታ ዝበልካ መጀመርያ ብዛዕባ ኩናት ክትዛረብካ ኣቦታይ ብዛዕባ ኩናት ክትዛረብ ትኽእል ኢኻ ድሕሪ ውዕል ፕሪቶሪያ ኤርትራ መንገዲ ሒዛ ታልያ ኣላ ብዛዕባ እቲ ዶባት ትብሎ ዘለካ ብዙሕ ዘረባ ኣሎ ወገን ኤርትራውን ዘረባ ኣሎ ጀስ ኣነ ንዓኻ ክሰማዕካ ስለ ዝደሊ ዘለኹ እምበር ብናይ ኤርትራ ኣርጊመንት ብዙሕ ኣሎ ግን ግዜኡ ይኮነን እጂ ኣብ ግዜኡ ብሕጊ ዝፍታሕ ከም ዝብለካ ናይ ዶብ ሕቶ ዲማርኬሽን መፅኡ ክፍታሕ ዝኽእል ስለ ዝኾነ መድረኹ ሓልዩ ክመፅእ ኢልና ስለንኣምን
ወላት መንግስቲ ኤርትራውን ኣብ ገለገለ ቦታታት ከይዱ ዘሎ ቦቱ ከሎ በቲ ብይን ናይቲ ቤት ፍርድናትና ኢሉ ከሎ ግን ንስለ ሰላም ድሓን ክሳብ ኣባይታ ተረዳዲና ጎረቤትና ናብ ዝኸዱና ይብሎም ቀሲና ክንዘራረብ ንኽእልና ኢሉ ወፂኡ ሎ እምበር ክወፅእ ስለ ዝደሊ ኣይኮነን ካብ እዚ ሕጂ ብዙሕ ሰብ ኣፕሪሼት ኣይገብሮን እዩ ከምዚ እንታይ ርኢ ገለ ካብቶም ገለ ክፋል ናይ ህወሓት ናይ ምናልባት እዚ እውን ካብ ኤርትራን ክሰምዑ ኣለኩም ኤርትራሲ ከምዚ ኣመና ትለሳለስ ዘላ ሃገር ገይሮም ክርእይዋ ከለዉ they see this as a weakness ኤርትራ ዝተዳኸመት ሃገር ከም ዝኾነ ወይ እውን ዓቕሚ ስለ ዝሰኣነት ተሰላስል ተሸላሽል ዘላ ይመስሎም ከምኡ ገይሮም ዝገልፅዎ ኣለዎ እንተ ብልፅግና ግን ታብ ኩርሱ ንከውሕስ እስዩ ገይርለይ ባህላ እዩ ጀነራላቱን ባዕሉን ብዘይ ሻዕብያ ብዝበፅሖ ይነበረኒ ይብል ነይሩ እንታይ ማለት እዩ ኤርትራ ሕጂ እውን ንሰላም ኢላ ሕድገታት ትገብር ኣላ ብዙሕ ነገራት ትገብር ኣላ ኣክቹዋሊ ተዘሪቡ ካብ ንብሎ እቲ ብተግባር ዝግበር ዘሎ ዓቢ ኣነ ክሪኦ ከለኹ ብዙሓት ኤርትራውያን እውን ሕጉሳት ኣይኮኑን በቲ ዝግበር ዘሎ ስለምንታይ እንታይ ይግበር ኣሎ ጆርጆ ኤርትራ ካብታ ዲማርኬሽን ናይቲ ዶብ እቲ ብይን ናይቲ ዶብ ዝተዋህበና ካብኡ ክንወፅእ ኣይግባአናን ኢና ንብል ኤርትራውያን እቲ ቤት ፍርዲ ከድና ካብ ዝተበየነልና መሬት ክንወፅእ ኣይግባአናን እዩ እጂ ካብ ብዙሕ ቦታታት ነዚ እጂ ተጋሩ ብዙሕ ግዜ ነቲ ቦታታት በቲ ብይን ናይ ቤት ፍርዲ ዝወሰደ ኣብ ባይታ ስለዘይ ተተርጎመ ንሱ ስቲል ናትና እዩ በሓልቲ ተጋሩ ይሰምዐ ኣርመኒ ጌጋ እንተለኒ ብዓይኒ ኤርትራውያን ግን እታ ጉዳይታ ተወዲአ ኤኒቲንግ ኣብታ ውሳነትያ ዝተገበረት ናይ ኤርትራ ይቲ ቦታቲ ሶዚ ዲስካሽን ዝግበር ዘሎ ኤርትራ ሰጊራ ኣላ ዝበሃል ዘሎ ኣነ ይቅበሎን እየ ምክንያቱ ኤርትራ ዘይተወሰነላ መሬት ድያ ኮፍ ኢላ ዘላ ኮይና አንተ ሆና ነገርኩ ነይረ ጆርጆ ሕዚ 50 ጣብያታት ኣብ ኢሮፕ ትኸር ትኽእል ኢኻ ብዛላምበሳ ብባድመ ኣከባቢ ብመፅናዕቲ ኣረጋጊፅናዮ ዝበሎ ውድብ ሳልሳይ ወያነ ትግራይ አንተ ሆና ነገርኩ ነይረ ሕዚ ቀደም ኢልካ እውን ነዚ ትኽክል ሓቂ ክብላይ ኣይክእልን ትብል ነርካ ምናልባት ሓበሬታ ዘይክእል ካብታ ዝብለካ ተን ዓድታት ቀደም ተጋሩ ስለ ዝቕመጡለን ዝነበሩ ድዮም ወላ በቲ ውዑል ናይ ጀኔቫ ሽምግልና ዝተወሰነ ብይን እቲ ዶብ እቲ ቨርቹዋሊ ዲማርኬትድ እዩ ካብኣተን ወፃኢ ካብቲ ዶብ እቲ ወፃኢ ድያ ኤርትራ ሓሊፋ ከፍ ኢላ ዘላው እዚኣ እታ መብዛሕትኦም እቶም ኤርትራ ሒዛቶም ኣላ ገለ ዝብሉ ዝጥቀሙላ ዘረባ እዚኣ ኤርትራ ብተደጋጋሚ ብመንገዲ ሚኒስትር ሓበሬታ ናይ ኤርትራ ኣብ ዝግባእ ቦታ እያ ዘላ እዮም ዝብሉ እዚ ማለት ድማ ኤርትራ ኣብ ቤት ፍርዲ ቀሪባ ኢትዮጵያ ናታ ጠበቃታት ሒዛ ናታ ሰነዳት ሒዛ ቀሪባ ስለደይ ተረዳዳእና ብዘረባ ብቤት ፍርዲ ተወሲኑ እዚ ጉዳይ እዚ እቲ ውሳነ ድማ ኢህደግ ተቐቢልዎ ድሒሩ ድማ ኣብይ ኣሕመድ ድማ ተቐቢልዎ ዳሚንስ እተን ዓድታት ዝበሃላ ዘለዋ ናይ ኤርትራ ንኤርትራ ተወሲነን ኣለዋ ቀደም ተጋሩ ነይሮም ክኾኑ አንሳፍ ሰማይ ክደል የብፃዕዳ ሰላም ክንተብስዱና ፍራናት ባሕሪ ሜዳ ለምለም መሬት ባዲሙ ኮይኑ